ሰላም ዓለይኩም ኩላትኩም ኣሕዋተይ። ወላሂ ኣነ ከዓ ብዛዕባ ናይ ሓጅ እያ ትብለኒ ተሕስበኒ። ምክንያቱ ኩላህና ወፂና ዘለና ብዛዕባ ሓጅ ኣይንግደስን፣ ደይምግዳስ ዘይኮነሲ ብዙሕ ኣህምያ ኣይንህቦን። ምክንያቱ ስድራይ ሕጂ ኣቦይ ተፀሊእዎ ኣሎ፣ ሕጂ መርዓ ክስቶ ኣለኒ፣ ሕጂ ከምዚ እንዳበልና ኩሉ ዓመት ነሕልፍ ኣለና። ኣህምያ ናይ ሓጅ ብዙሕ ኣንፈልጣ ስለ ዘየለና ኣብዚኣ ተብለንላ። ሕጂ ከቢድ እዩ ንዘለና ከም ዝበልካዮ ኣቡ መሓመድ። ሓጅ ሩክን ናይ ኣርካን እስላም ምዃና ረሲዕና ኣለና። ኣብዚ ጉዳይ እዚ እውን ብዙሕ ክንዛረበሉ ክንክእል ክንፍትን ኣለና። ነዓም ነዓም፣ እሙ ነዳ ሓቅኺ ኢኻ፣ ኣነ ክምልኣልኪ ዝያዳ። ሽክራን፣ ባረከላሁ ፊክ ኣቡ መሓመድ። ንሳ እያ ነይራ። ኣላህ ይኸሊክ። ነዓም ወላሂ ኣብ ኣሜሪካ፣ ኣብ ካናዳ፣ ኣብ ኣውስትራልያ፣ ኣብ ኤውሮጳ ዘለኹም፣ ምክንያቱ መጀመርያ ምልክት የብልኩምን። ኣብዚ ዓዲ ንሕና ኩሉ ሰብ ክሕጅጅ ስለ ትሪኦ፣ ዓመት ዓመት ዑምራ ክገብር ሰሙን ሰሙን ስለ ትሪኦ፣ ካብ ሓንጎልካ ኣይለግስን እዩ እቲ ክስታይ። ካልኣይ ነገር ኣብ ዕልሚ ዘይቀረበ ሰብ ሓጅ ይዝክርን እዩ። ሙሽ ሓጅ እቲ ሰላት ከማን ዱዕዋዕ ዘብልዎ ሰባት ኣለዉ። ሓጅ እኮ ያኒ ርሕቕ ዝበለት ካባና። ምክንያቱ መካ ኣብ ቅድሜና የላን። ዝሕጅጅ ሰብ ብዙሕ ኣይትርእዩን ኢኹም ኣብኡ። ሳልሳይ ነገር ኣብ መጅልስ ኣልዕልሚ ቀሪብካ ባብ ኣልሓጅ ተባሂሉ ብዙሕ ዘምህረኩም ሰብ የለን። ካልኣይ ነገር ከም ዝበልኪ ሃውሊ፣ ኣሃ ኣቦይ ከእትዎ እዩ ንኣሜሪካ፣ ኣቦይ ክሕጅጅ ደልዩ፣ ሓትነይ ከምዚ ኮይና ኣላ፣ ኣደይ ከምዚ ኮይና ኣላ። ያኺ በዚ ትሕተት ኣይኮንካን ንስኻ። በዚ ኩሉ ንብሎ ንሕና ማ ኑስኣል ፊል ቀብር። ወላሂ ንሕና ንሕተት እተን ሓሙሽተ ኣርካን ልእስላም መጀመርያ ኣብ ግብሪ ውዒልካን ኣይውዓልካንን ንሰን። ስለዚ ሓንቲ ካብኣተን ሓጅ እያ። ያኒ ክንደይ ክውድኣልካ እዩ ወላሂ። ያኒ ዝወደአ ይወድእ፣ ገዲፍካ ክትከይድ እንዲኻ እቲ ገንዘብ። ደሓር ረቢ ስብሓን ተዓላ ምን ራሕመትሂ ዝኸኣለ ኢሉ፣ ዘይከኣለ ብሓጂ ይሕተትን እዩ። ኣነ ሕጂ ዝብለኩም ዘለኹ ነቶም ትኽእሉ ገንዘብ ፋኢድ ዘለኩም፣ ዝያዳ ገንዘብ ዘለኩም ሰባት እሞ ጥዕና ዘለኩም ክትሕጅጁ፣ ደቂ ኣንስትዮ ተኾይነን ከኣ ማሕረም ዘለዋ እሞ ገንዘብ ዘለዋ ክትሕጅጅ ትኽእል ፈሪድዋ እዩ። ንዓቶም እየ ዝብል ዘለኹ። ስለዚ ሓደራ ሓደራ እየ ዝብለኩም እንሻላ። ኦኬ ኣቡ ዓሊ፣ ኣቡ ዓሊ ማይክ ንዓኻ። السلام عليكم ورحمة الله وبركاته. جزاك الله خير، بارك الله فيك شيخنا الفاضل. ሕቶ ጠብዓን ትማሊ እያ ተሓቲታ ነይራ፣ ግን ኣጸቢናያ። እንታይ ትብል ኣላ እታ ሕቶ? ኣነ ጓል ኣንስተይቲ እየ፣ ኣቦይ ከመርዕወኒ ጭርሽ ኣይደልን እዩ። ካብ ከመርዕወኪ ኣነ ከለኹ ክትምርዓውስ ክመውት እመርጽ ይብል። ቀጺሉ ድማ ኣቦይ ኣየዕበየንን ትብል። ሕጂ እዛ ሰብ እዚኣ ኣቦኣ ክትምርዖ ስለ ዘይደልያ፣ ከመርዕዋ ስለ ዘይደሊ እንታይ ክትገብር ሓይሽ? እሳ ድማ ክትምርዖ ትደሊ ማለት እዩ። ወጀዛከላሁ ኸይር። ተረፈ ተልዩ ኸኣ ካልእ ንምለስ መሊስና። ማይክ ፍሪ። ጠይብ ኣቡ ዓሊ፣ እዚ ነገር እዚ ነተኣሰፍ ኣብ ሓበሻ ክርከብ፣ ኣብ ዓረብ ይርከብ እዩ። ኣብዞም ድወል ኸሊጅ ብዙሕ እዩ ዝርከብ። ኩልኹም ትፈልጥዋ ቅሳ ኣላ። ያኒ ሰብኣይ ዝምርዓዋ መጻ፣ ማህሪ ደልዩ ወላ ገንዘብ ውሒድኒ እናበለ፣ ቀቢልኡ ከምዚ እዩ ከምዚ እናበለ፣ 40 ዓመት ኣትያ ጓል፣ 40 ዓመት ምስ ኣተወት ኸላስ ደንዚዛ፣ ሕልናኣ ሞይቱ፣ ሓሚማ ክትመውት ከላ ቤተሰብ ጸውዑለይ ኢላ፣ ቤተሰብ ኩሉ ተጸዊዑ እቲ ገዛ መሊኡ። ኣልሙሂም እንታይ ኢላ? ኢድኩም ኣልዕሉ ኣነ ዱዓ ክገብር እየ ኢላ። اللهم يا ربي حرم، حرم، تعرفون حرم؟ حرم أبي من الجنة كما حرمني من الزواج። ኣሚን በሉ ኢላቶም። ረቢ፣ ኣንታ ረቢ ጀና ትበሃል ጨኑ፣ ጨና ናይ ጀና ከይተብሎ ነዚ ቦይ። ከምታ መርዓ ዝሓረመኒ፣ ዝሓለልካለይ መርዓ ሓሪሙኒ ኢላ ዱዓ ገይራትሉ። ክንደይ ኹጠባ ኣብ መስጊድ ኸጢቦማ እዚኣ። ታሪኽ ኣይኮነን፣ ተረኽበ ነገር እዩ ኣብዚ ድወል ኸሊጅ። ግን ኣብ ሓበሻ እዚ ክርከብ ግን ኣነ ብዙሕ ኣይሰማዕኩን። ነተኣሰፍ ወላሂ። ዓላ ኩል ሓል ዲን ንጓል ኣንስተይቲ ባርያ ኣይኮነን ገይርዋ። ዲን ልክዕ ከም ሰብኣይ መሰላ ሕሉው እዩ። እስመዑ መዒ። ተርቲብ ናይ ወልይ ኣምር ብተርቲብ መጀመርያ ኣቦ እዩ። ኣቦ እንድሕር ዘየሎ ወይ እንድሕር ፈሺሉ፣ ከምዚ ፋሽል ኣቦ ሕጂ እዚ ከመርዕዋ ዘይደለየ እንተፈሺሉ ወይ እንተ ኣብዩ ወይ ከኣኒ እንድሕር ደየልዩ ቀጥታ ናብ ኣቦሓጎ ይኸይድ፣ ኣቦኡ ንዕኡ ማለት እዩ። እሱ እንተዘየልዩ ብድሕሪኡ ናብ ሓው ሸቂቅ ይኸይድ፣ ሓዋ በቦኣን በዲኣን። እሱ እንተደየልዩ ናብ ሓው በቦ፣ ሓዋ በቦኣ። እሱ እንተደየልዩ ናብ ሓው ኣቦኣ፣ ኣቦ፣ ያኒ ሓው ኣቦኣ ማለት እዩ። ተማም። ኣብ መንጎ እዚ ወዳ እንተልዩ፣ ዓባይ ሰበይቲ ኮይና እሞ ወዳ እንድሕር ካብ 15 ዓመት ንላዕሊ ልዩ፣ ካብ ኩሉ እተቐደመ ኸኣ ንሱ እዩ። እዞም ኩሎም እዚኦም እንድሕር ዘየልዮም ናብ ዓሰባ ይኸይድ፣ ናብ ኣዝማድ ማለት እዩ። ተደየልዮም ቃዲ ወልዩሃ፣ ኣልቃዲ ወልዩ መን ላ ወልየ ለሃ ኢሎም ረሱል ሰለም። ስለዚ ቃዲ ወልይ ናታ እዩ። ስለዚ እንታይ ኢሎም ዑለማ፣ እዚ ሰብ እዚ እንተ ደኣኒ ኸጢብ መጺዋ ሓንቲ፣ እቲ ኸጢብ ዝመጻ ፋስቅ ፋጅር ኮይኑ እንተኸሊእዋ ሓቂ ኣለዎ። ኣሸርዕ መዓሁ። እሳ ደልያቶ መልክዑ ቀነጅነጅ ክብል ቂሑ ቁመቱ ገለመለ ሪኣቶ፣ ኸላስ እዚ ተለይ ተመርዓኹ ኢላ ጽልል ኢላ። ኣቦኣ ግን ይፈልጥ እዩ፣ ሰኽራን ምዃኑ፣ ዘይሰግድ ምዃኑ፣ ሰታይ ሽጋራ ምዃኑ፣ ዕዋላ ምዃኑ ይፈልጥ እዩ። እንተኸሊእዋ ኣሸርዕ መዓሁ። ወይ ከኣኒ እዛ ቆልዓ እዚኣ ሓደ በዓል ዲን ረኺባ፣ ምን ኣህል ሱና ወልጀማዓ፣ ሙወሕድ፣ ተማም፣ ላ ሙብተድዕ ወላ ኢሽ እስሙ፣ ጽሩይ እስላማይ። ንሱ በኣ ዝደሊ ግን መዳሕዳሕ ጀባጅብ ክወድቅዕ ድውዕል፣ ያዕኒ ካብቶም ሱፍያ፣ ካብቶም ገለመለ፣ ሙሽ ዓርፍ፣ ዝያራ ናይ ሸኽ ዓብዱሰላም ዶ ሸኽ ገለ ክብል ዝውዕል ካብኣቶም ይደሊ። ተስቁጥ ውላየቱ፣ ተስቁጥ ውላየቱ። ወባዕድ ልዑለማ የቁሉን ካብ ክልቲኦም ዓዲ ትውዕል፣ ላ ነዚ ትምርዖ፣ ላ ነዚ ትምርዖ ይብል። ላኪን ናይዚ ግን ኣየመርዕወክን እየ ማለት ግን ዓላ ጡል እኮ እዩ። ውላያ ናቱ ወዳቂ እዩ። ስለዚ ብድሕሪኡ ዘሎ ወሊ ይርእዩ። ኣቦ ሓጓ እምቢ እንተኢሉ ተስቁጥ ውላየቱ። ሓዋ ሸቂቅ፣ ሓዋ በቦኣ፣ ሓወባ ኩሎም እምቢ እንተኢሎም ትኽ ኢላ እንዳ ቃዲ ከይዳ ነዚ ሰብኣይ ሒዛቶ ትምርዓው። ሰበይቲ መርዓ ዝኽልክላ ሓደ ወዲ ሰብ የለን ኣብዚ ዱንያ ኢላ ብሸርዒ። ያኒ ካፍር ክምርዖ እንተኢላ ላ፣ ፋስቅ ፋጅር ላ፣ ሙብተድዕ ሙሽሪክ ላ። ተደይ ኮይኑ ግን እንድሕር ኣቦኣ ኢሉ ተስቁጥ ውላየቱ ናብ ካልእ ትኸይድ። ማይክ ፍሪ። ማይክ ፍሪ ኣለኹ ኣስመራ። ሰላሙ ዓለይኩም ወረሕመቱላሂ ወበረካቱ። ናተይ ሕቶ ትረኣየኒ ኣላ ማይክ ንዓይ ከምዚ ውልዕ ጥፍእ ትብል ኣላ ምናልባት ትስማዕ ኣለኹ እንሻላ። እወ ትስማዕ ኣለኻ፣ ያ ትስማዕ ናተይ ኣለኻ። ሕቶ ሸኽ ኢብራሂም ወላ ቁሩብ ኣብርህ ከተብለለይ ኣብ ፖለቲካ እየ ከእትወካ፣ ዲንን ፖለቲካን። ንኣብነት ኣለዉ ናይ ኢስላም ፖለቲካ ሒዞም ድንቀሳቀሱ፣ ምስኣቶም ኮንካ ክትንቀሳቀስ እሞ ከዓ ምስዚ ዘለና ፍልጠት ናይ ዲን ማለት እዩ ትሑት ደረጃ ስለ ዝኾነ እንታይ ዘራኽብ ኣለዎ? ክልቲኡ እንዳማላእካ ክትኸይድ ትኽእሎስ ወላስ ቅድም ዲንካ ክትፈልጥ? ኣብዛ ሕጂ ከምኡ ጀምዕያና ከምኡ ተዘራሪባስ ቅድም ዲንና ክንፈልጥ ክንክእል ኣለና ኢሎም። ሕጂ ኣነ ከዓ ኣፍልጦ የለን ግን ኢለዮም ክልቲኡ ተማላእና ይሓይሽ ዝብል ርእይቶ ከዓ ሂበ። ስለዚ እንሻላ ሕተተልና ገለ ኢሎምን እሞ እዛ ሕቶ እዚኣ ወላ ብርህቲ እንተ ደኣ ኮይና ኣስፋሕ ኣቢልካ ክትመልሰልና እንሻላ። ሰላም ዓለይኩም ወረሕመቱላሂ ወበረካቱ። እታ ሕቶ ብርህቲ ኣይኮነትን። መጀመርያ ፖለቲካ እንታይ እዩ? እንታይ ማለቶም እዩ ፖለቲካ ማለት? الدين، دين الإسلام هو سياسة نفسه. ዲን ኣልእስላም ፖለቲካ እዩ። ግን ፖለቲካ ትብሉ እንከለኹም ሲ ቅድም ዲንና ንሓዝ ደሓር ፖለቲካ። እዚኣ ብርህቲ ኣይኮነትን ንዓይ። እንታይ ማለቶም እዩ ፖለቲካ? ግለጸለይ ኣስመራ፣ እንታይ ከመይ ማለት እዩ? المهم ንሕና أمرنا بالله سبحانه وتعالى። ያ ሸኽ ኢብራሂም እንታይ መሲልካ ምስ ዘሎ ኩነታት ናይ ኤርትራ እዚ ያዕኒ ተጠርኒፍካ ሓደ ተባሃል ኮንካ እንዳተሓጋገዝካ ነቲ ዘሎ ነገራት ኣብ ዓድኻ ምቕያር ማለት እዩ። ንዕኡ ክትቕይር ተደኣ ኮንካ ከዓ ክትእከብ ክትጥርነፍ ኣለካ። ሕጂ ንዕኡ ክትጥርነፍ ተደኣ ኮንካ ግን ዲንካን ሃይማኖትን ሲ ብሓደ ከተካይዶስ ትኽእል ዶ? እንሻላ በሪሓ ሕጂ። طيب ዲንካን ፖለቲካን ብሓደ ክኸይድ ይኽእል ዶ ኣይክእልን? እቲ ኣብ ፖለቲካ ዝኣተወ ሰብ ጥራሕ እዩ ዝፈልጦ። ኣነ ኣይፈልጦን እየ፣ ንስኻ እውን ኣይትፈልጦን ትኸውን። ስለዚ ምን ናሕየት ናይ ረቢ ስብሓን ወተዓላ መጀመርያ እተኣዘዝና ንሕና ያዕኒ ዲንና ከመይ ገርና ያዕኒ ነጽንዕ። ካልኣይ ወይ እንታይ ይብሉ ገሊኦም ኣለዉ፣ ሓንቲ ኣባህላ ኣላ ዘይቅንዕቲ ብዲን። እንታይ ይብሉና ነይሮም ቀደም? ቅድሚ ዲንሲ መቆመ ዲን ይብሉ። شو መቆመ ዲን هذا? ኣብ ኤውሮጳ ኮንካስ መቆመ ዲን ትብል? ኣብ ኤውሮጳ ተድላዕሊዕካ እንዳነበርካ እንከለኻ ቅድሚ ዲንሲ ደው ትብለሉ መቆመ ዲን እዩ። ከመይ ገይሩ እሞ ብዲንሲ፣ ብምንታይ ሸርዒ ኢና ከምኡ ክንብል እሞኒ? ላኢላሃ ኢለላህ ሙሐመድ ረሱሉላህ ዲን ገዲፍካስ ቅድም ናይ መሬት ናይ ሃገር ጉዳይ ማለት እኮ እዩ እዚ ጉዳይ እዚ። ላ ከምኡ ዝበሃል ነገር የለን። ያኺ ኢንሳን ኣብ ዘለዎ ይሃሉ ብዲን መልክዕ እንድሕር ኬድካ እየ ዝብለካ። ኣብ ዘለዎ ይሃሉ ዲኑ ያኒ ከማዕብለሉ ዝኽእል ዓዱ እዩ። ማፊ ኣበደን። ረሱል ሰለላሁ ዐለይሂ ወሰለም ካብ መካ ተሰዲዶም መዲና ከይዶም ዓዶም ኮይኑ። ሰሓባ ነይሮም ኩሎም ደቂ መካ ተወሊዶም ዝዓበዩ መካ ገዲፎም ዒራቅ ከይዶም ኣብኡ ኮይኖም ያኒ ዲኖም ኸዲሞም። ሱርያ ከይዶም፣ ፋርስ ከይዶም፣ ቻይና ከይዶም፣ ህንዲ ከይዶም፣ ኣብኡ ከይዶም ዓዶም ዲኖም ዘገልግሉሉ ዓዶም ንሱ እዩ። ስለዚ ቅድም ዲን በል ቅድምን መጨረሻን ዲን እየ ዝብል ኣነ። እንታይ እዩ ፖለቲካ ኣይርዳእኒ ኣነ። እቶም ዝርድኦም ሰባት ንዓቶም በሎም። ፖለቲካ፣ ዲን ገዲፍካ እንድሕር ፖለቲካ ትሕዝ ኮንካ ወላሂ هذه خسارة كبيرة جدا جدا። ካልኣይ ነገር ኣነ ፖለቲካ ኣይተረድኣንን ዝብለኩም ኣነ ብምሳሌ ክበኩም ሕጂ። ንኣብነት ኤርትራ ተጋደልቲ ነይሮማ፣ ጀብሃ ወሻዕብያ ነይሮም ኣብ ሜዳ፣ ሳሕ? ጠይብ። ሓደ እንታይ ኢሉ ሓተኒ፣ ኣብ መጅልስ እኮ እዩ ይብለኒ ኣሎ፣ እዞም ኣብ ሜዳ ተሰውኡ ኣሕዋትናሲ ሹሃዳእ ድዮም ሹሃዳእ ኣይኮኑን ኢሉ ሓቲትኒ። ጠብዓን እቲ ሰብ ቋሕ ኢሉ ሪእዎ ክበልዖ ደልዩ፣ ምኽንያቱ እዚ ሱኣል ፊትና እዩ። ኣብ መንጎ መጅልስ ሰለስተ ኣርባዕተ ሚእቲ ዘለዎ ከመይ ገይሩ ከም ዝሓትት ገለ ኢሎም ሆሆ ክብልዎ ደለዉ። ግደፍዎ ኢለዮም፣ ማ ትጉሉ፣ ኣነ ምልሰሉ እየ። እታ ሕቶ ብርህቲ እያ። ኣነ ኢለዮ፣ ስማዕ ኢለዮ፣ እዞም ኣብ ሜዳ እተሰውኡ ሰባት ኩሎም ሹሃዳእ እዮም ኢለዮ። ደስ ክብለካ ሹሃዳእ እዮም። ወላኪን ሸሂድ ምን እንታይ ምዃኑ እንድሕር ትፈልጥ ኮንካ፣ هناك شهيد لإعلاء كلمة الله وهناك شهيد الوطن፣ ንሃገር እዩ እተሰውኤ። ሻዕብያ ብሙሉኣ፣ ወላ ጀብሃ፣ ወላ ንስኻትኩም፣ ወላ እቶም ክስታን እቶም ኣስላም ተሓቲትናዮም ሕጂ፣ ንኤርትራ ኢሎም ዝተሰውኡ ንምንታይ ተሰዊኦም ተልናዮም፣ ንመሬት ኤርትራ እዮም። ንረቢ ዝብል ሰብ የለን። ተበለ እውን ሓሳዊ እዩ። ኣይብልን እምበር እዩ። ወላ ሻዕብያ ባዕላ ሕጂ፣ ወላ ጀብሃ፣ ንምንታይ ኢሎም ተሰዊኦም ተልካዮም፣ ዋ፣ ንመሬት እምበር ዓጽሞም ዝኸስከሱ፣ ደሞም ዝፍሰሱ፣ ኤርትራ ነጻነት ከውጽኡ እዮም ዝብሉ። ሳሕ ወላ ላ እኽዋ? ወላ ንመካ ክመልክዑ፣ ወላ ንዲን፣ ወላ ንቁርኣን፣ ንሙሓመድ ኢሎም ኣይኮኑን። ከምኡ እዮም ዝብሉ። ስለዚ እሳቶም ስዉኣት ናይ መሬት እዮም። መን ይኸፍሎም? እታ መሬት ትኸፍሎም። ተኸፊሎም ከኣ። ገሊኦም ጀነራል ኮይኖም፣ ገሊኦም ገለ ኮይኖም፣ ገሊኦም ሸዓር ኮይኖም፣ ገሊኦም ሰላም ይነብሩ ኣለዉ። እታ መሬት፣ እታ ሃገር፣ እታ መንግስቲ ትኸፍሎም፣ ትኸፍሎም ኣላ። ሳሕ? ኣማ ሸሂድ፣ ሸሂድ ናይ ረቢ ግን من قاتل لتكون كلمة الله هي العليا። ያዕኒ ብማዕና ቃተል ምስ ሰዓረ፣ መሬት ምስ ሓዘ፣ يحكم بالقرآن والسنة። ነዚ ኢሉ ዝተቓለሰ ሸሂድ ይበሃል። ሕጂ ኸኣ ኣነ እንታይ ይብለካ ኣለኹ? ፖለቲካ ምስ ዲን ኣጠማሚርካ እንተ ደኣኒ ክትጓዓዝ ኮንካ፣ እሰይ፣ ቅድም ዲን ኣምሪሕካ፣ ብድሕሪኡ ናይ ሃገር ምምዕራይ እንድሕር ኮይኑ። ኣማ ፖለቲካ ኣነ ይርድኦን እየ። ሓቂቀተን ኣነ ናይ ፖለቲካ ሰብ ኣይኮንኩን። ንቕታ ግበሩለይ። እዚ ሕቶ እዚ እውን ኣነ ኣብኡ ከሎ ክነጽጎ እዩ ዝግብኣኒ ነይሩ። ላኪን ምኽንያቱ ናይ ፖለቲካ ሰብ ኣይኮንኩን ኣነ። ኣነ ናይ ዲን ሰብ እየ ነው። ስለዚ ፖለቲካ ኣወለን ኣብ ውሽጢ ኣትየ እንተ ደኣ ክምልሰልካ ኮይነ ክጽይቆ እየ። ኣይፈልጥን እየ ናይ ፖለቲካ። أول الدين وآخر الدين። ኣነ ከምኡ እየ ዝብል። እቲ ፖለቲካ ግን ኣብቲ ውሽጢ ዲን እዩ ዝኣቱ። ስለዚ ናይ ሃገር ጉዳይ እናመዓራረኻ፣ ብመጀመርያ ግን ረቢ ዝኣዘዘካን ረቢ ዝፈትዎን እናገበርካ እዩ ዝኸይድ። ስለዚ ብፖለቲካ እተራቐቐ ሰብ እንተሓተትኩሞ እዛ ሕቶ እዚኣ ክምልሰልኩም ይኽእል እዩ። ማይክ ፍሪ። ሄሎ፣ ኣሰላሙ ዓለይኩም። ትስማዕ ኣለኹ? እወ፣ ትስምዕ ኣለኺ። ናይ ዓንተወይ ሕቶ ክብለልካ ክሓተካ ደልየ ካልኣይቲ ሕቶ። ኣነ ኣብ ካልእ ዓዲ እየ ዘለኹ፣ ማለት ሕጂ ኣብ ኣስመራ ኣለዉ ቤተሰብ ናይ ኣደይ ከዕቅዱኒ ደልዮም ማለት።